በቃ ናተይ። ግበር በል። ኣነ በቃ እዛ ቆልዓ ፈትየያ ክመውት። She's beautiful. በለው በል እዮም ሕጂ ኣይሕጉሰኪ እየ ምሽ? ማሻኣላህ ዓይኒ ሓሳድ ትኾነላ። ቱቱቱቱቱቱቱቱ። ካብ ዓይኒ ጓል መን እያ? ጓል ኣሉላ። ጓል ኣሉላ፣ ጓል ኣሉላ ቀይር ቀረን ሰይጣን። ካብ ዓይኒ ጓል ኣሉላ ድፈና። ካልእ ሓሳድ። ፕሮፌሰር፣ ፕሮፌሰር ትችላለህ ፕሮፌሰር። ፕሮፌሰር። ፕሮፌሰር፣ ፕሮፌሰር። ዓብለሎም ናይ ትግራይ ዓብለሎም ብሽሙ እቲ ናይ ባሕሪ። እቲ ደርፊ ደሪፈ ኣለኹ ድብል። ኣረቅድምዎ። ኣብ ኮመንት እንታይ ኢሉ ጽሒፉሉ ሓደ? ኣብ ኮመንት እንታይ ኢሉ ጽሒፉሉ? ምሽ ናብዝን ናብዝን ይደርያ ዓይንስ ናይ መን ንዕቐት እዩ? ናባና ገጽካ እናረኣኻ ዘይትደርፍ ኢሉ። እቲ ሸይጣን ናይ ትግራይ ዓብለሎም ግን ደባስ። ኣርዓተምቲ ገለ ኣለዎ እምበር። ኣብረሮም፣ ኣብረሮም፣ ኣብረሮም። ኣርዓተምቲ ኣብረሮም፣ ኣብረሮም። ኣብረሮም እዩ መፀውዒ እቲ ጓል ኣሉላ ድሕሪ ሕጂ። ኣብረሮም። ኣንስተይታዊት ኣብረሮም። ነዛ ፅቡቕትን ምጭውትን ኣቢራ ተበጊሳ ስለ ዝሓሰሰታ ጓል ኣንስተይቲ ኣብረሮም ጓል ኣሉላ። ፕሮፌሰር፣ ፕሮፌሰር ትችላለህ። ድረፍ፣ ድረፍ። ኣጆኻ ትችላለህ። ክንድምስሳ ኢና። ዝኣብረሮም ውዒል። እዚኣ ተወቂጥክያ ግን ወላ ፍጥረት ከ ተወቂጥክያ? ብእሾኽ በለስ ባታ ተኽቲኸዮ። ወካለይ መዓረይ ዘኪርክና እንድሕር ድረፈላ፣ ድረፈላ ሳሚ። ሳማ ኣለኻ ዶ? ሞሞና ወሳማ ኸስተ። ሉል ባሕሪ ኣብ ማእከሉ ብድሙቕ ፍሽኽታ ዓንጊልክኒ፣ ረኺበያ ልበይ ብርሃን ዓይኒ። ሉል ባሕሪ ኣብ ማእከሉ ብድሙቕ ፍሽኽታ ዓንጊልክኒ፣ ረኺበያ ልበይ ብርሃን ዓይኒ። መጋሪ ኣጒድና ክነዕልል፣ ሃልሃልታ ኣብሪህዎ ገጽኪ ጸዳል፣ ኩመል መልክዕኪ ኣስተማቒረዮ፣ ተሓቢነ ብባህታ ርእየዮ፣ ተሓቢነ ብባህታ ርእየዮ። ኣብቲ ለይቲ የዕሊልካ ዘይምኖ፣ ዝመቅር እምበር ባዕለይ ክውንኖ፣ ማይን ጸባን ከም ደብርን ባሕታውን፣ ቀሪብክኒ ሓደ ንኽንከውን፣ ቀሪብክኒ ሓደ ንኽንከውን። ናናና። ሉል ባሕሪ ኣብ ማእከሉ ብድሙቕ ፍሽኽታ ዓንጊልክኒ፣ ረኺበያ ልበይ ብርሃን ዓይኒ። ተደሪረ ጥዑም ተደረሪ፣ ልዋም ድቃስዩ ንሓሳብ ዘብሪ፣ ምቁር ቃልኪ ከፊቱ ሸውሃተይ፣ ተሞኪረ ዓጊባ ህይወተይ። ምቁር ቃልኪ ከፊቱ ሸውሃተይ፣ ተሞኪረ ዓጊባ ህይወተይ። ጸባ ስናንኪ ፍሽኽታ ህያው፣ ክርእየኪ ወጊሑ ዓሪቡ፣ ኣማሚውኪ ውሽጠይ ሂብኩ ሩፍታ፣ ረኺበኪ ፍቕረይ ኣብ ሰዓታ። ኣማሚውኪ ውሽጠይ ሂብኩ ሩፍታ፣ ረኺበኪ ፍቕረይ ኣብ ሰዓታ። ናናና። ህያብ መሬት ጸጋ ናይ ባሕሪ፣ ዓዲልኪ ትዕድልቲ ፈጣሪ፣ እታ ዝፈልጣ ጸሓይ ኣብ ቅድሜኺ፣ ምበልክዋ ብርሃን ኣብ ትሕቴኺ፣ ምበልክዋ ብርሃን ኣብ ትሕቴኺ። ኣብ ልበይ ሰፊርኪ ከም ዑፍ ገነት፣ ዓንዲርክሉ ኣሳፊሕኪ ግምት። ዝዳረግ ዘይብልኪ ኣብዛ ዓለም፣ ምሒለልኪ ቃል ማሕላ ዘይጥልም፣ ምሒለልኪ ቃል ማሕላ ዘይጥልም። ናናና፣ ናናና። ልዑል ባሕሪ ኣብ ማእከሉ ብድሙቕ ፍሽኽታ ዓንጊልክኒ፣ ረኺበያ ልበይ ብርሃን ዓይኒ። ልዑል ባሕሪ ኣብ ማእከሉ ብድሙቕ ፍሽኽታ ዓንጊልክኒ፣ ረኺበያ ልበይ ብርሃን ዓይኒ። ዋው ሳሚተይ፣ ይበል ድምፂ፣ ይበል ጎረሮ፣ ይበል ፍሽኽታ። እውይ ነዛ ቆልዓ ፈትየያ ክመውት። ኣነ ጓል ኣንስተይቲ ብዙሕ ኣድኒቐ ይፈልጥ እሞ ከምዛ ቆልዓ እዚኣ ፍቕሪ ዘትሓዘትኒ ቆልዓ የላን። በቃ ገለ ዓይነት ሽኮሪና ቆልዓ፣ ፅብቕቲ ጓል ትግርኛ። በቃ I love you so much። ዘመን ህይወትኪ ብምሉኡ ዝተባረኸ ይኹን። እዚ ሶሻል ሚድያ ብግቡእ ክትጥቀምሉ ኣለኪ። በቃ ሰብ ሕጂ ከምዚ ኢልኪ ስለ ዝረኣየኪ ሓደራኺ በቃ ፀሪፎምኒ ኢልኪ ከይትፃረፊ። በቃ ሰብ ሓደ ሓደ ዝፅሕፈልኩ ኣሎ ሞኒተይ። ኢለ ዝርኹስ ኣደይቦ ሰብ ፀሪፍኒ ኢልኪ ከይትፃረፊ፣ ገለ ከይትፃረፊ። በቃ ኩሉ ግዜ እዚኣ ሚድያ ንጥቕምኺ እየ። ግደባታ ክንዛረብ ከለና ኣይትቆላልፈና። እሺ። ስለዚ ሰሚዕኪ ዶ ፋና ጓለይ? ተጠንቀቕ በቃ። እቲ ሰብ ሕጂ ዋላ ሓንቲ ከምዛ ጓል ኣለና ዋላ ሓንቲ ከይገበርካያ ዝፀረፈትኪ። በቃ ፅብቕቲ ጓል ትግርኛ ኣብዚ ዘበን እዚ ኣብ 2026 ንባህላ ትመስል without nothing ፍሽኽታን ገለ መሊእኹም ብጣዕሚ ቢቲፉል። በቃ ተጠቀሙሉ። ኣታ ወዲ ሓሚር ዩቱብ ክፈተላ ቀድም ቀልጢፍካ። ወለይ ፋኒ፣ በዚ ዲኺ ዘለኺ ፋኒ? እወ፣ መዓልኩም። መዓልኪ መዓልኪ ፋኒ፣ ከመይ ኣምሲኺ? ኣምላኽ ይመስገን። ወይ ኣቲ ወይለይ፣ መኑ መዓልኪ? ዋና ገዛ ረሲዕና መርገም ፅሩይ። እዋይ መርገም ፅሩይ። እወ እወ እወ፣ ሰላም መኒ ዋና ገዛ ኣባ ቅድም ኣቐዲምካ ከመይ ኣለኺ መኒ? ደሓን እወ፣ ከም ሻሙ ደሓን። ከመይ ከ መኒ? ኣነ መርገም ፅሩይ። ኣታ ናብ ኣንተ ዘዙ ናብ ኣዘዝ ፅቡቅ ኣለና፣ ፅቡቅ ኣለና። መርገም ፅሩይ። ዋ ደዊሉ እኳ እልህልህ እኳ ዘለኹ ኣቱ ብጉያ እኳ ክመፀኒሕኒ። እዚ በዳን ሓደ ኣሎ፣ እዚ ኣሞይ ድሮን ዝብለኪ ኣሎ ብውሽጢ ይፅሕፈልኪ። ንዓ ንዓ ደዊሉ ንዓ። መርገም ፈኒሰይ። ኣሰይ ኣቲ ክደ ብዛዕባ ገዛ። እወ። እወ ቤተይ እዩ። ነጊሮምና። እወ እወ እወ፣ ጥዑም እዩ፣ ጥዑም ገዛ ኸ እዩ። እንኳዕ ዋ መን ከመይ ረኺብክያ? እዋ እዚኣ ሉል ባሕሪ በቃ ወርቂ ርሻ። My goodness መጨረሻ። እወ ተበጊሰ እኳ ኸ ከምቲ ናይ ይርጋ ከይኮነኒ ኢለ። ወይለይ ጣኒቆ ከለኻ ረሲዕናኩም ኩልኩም ብሩኻ ዘርኢ እቕሬታ ጎርልና። ንረሳዓዎ ከመይ ኣነስ እባ ክሕልወልካ ኣብዚኣ ከፊእኒ። ኣሰይ እዋ ኣምነለይ እንዲኻ ኣምነለይ ኣምነለይ ፋኒ ሓምቢራ። ጌርካ ወዲ ሓምቢር ሕጂ ስምዓኒ፣ ከምታ ዘረኣኹኻ ጌርካ ከምኣ ጌርካ ቀልጢፍካ ዩቲብ ክፈተላ። ናይ ነጊረያ ተቆልዓ ዳ ኣነ ሕጂ ኢለያ ወላ እኳ ኣብ ቅድሚያ ሕጂ ኣነ ይውፃልኪነ ኢለያ። ሓቂ ሓሽታ ናያቶም ከዓ ትፈልጥያ ኢኺ። ሕጂ ናትኪ ቤተሰብ ዝኾነ ሓው ተሊኪ ባዕሉሲ እቲ ናይ ያቱ ካብ ምሽ ትኸፍተላ ከምታ እወ ሕጂ ሞኒ እንታይ ልክን መስለኪ? ሕጂ ንኣብነት ከውፅእ ከለኹ ሲ ነታ እዛ እታ ናትካ ፓስወርድ ትገብራ ሲ ኣይተርእየኒ ንዓይ ደልክኒ። ሕጂ ከምኡ እምበልክዋ ነይረ፣ ግን እንታይ ኮይነ መስለኪ? ንዓ እውን ጥዑይ ክኾነላ እሳ ባዕላ ትገብራ ሲ ባዕልኺ ዝኾነ ቤተሰብ ተልዩ ወይ ገለ ኢለያ ኣይኮነን ኢላትኒ። ግን ዋላ ብሰበሰብ ድዩ ዋላ ብገለ ግበር ኢለያ ካብታ መጀመርያ ክረኽባ ከለኹ ገርመት። በቃ ድሓን ዋ ተማሂርክን ዲኺ መዓረይ ምሽታ ተማሂርክን ዲኺ? ማዕረና መኒ። በቃ ትኽእሉ ኢኺ፣ ትኽእሉ ኢኺ፣ ሕጂ ክትኽእሉ ኢኺ። ኖርማል ይቀልል። ከምዛ ቲክቶክ ክፍት ኣቢልክያ ዘለኺ ከምኣ ጌርኪ ከዓ እታ ዩቲዩብ ዳውንሎድ ግብር ኣቢልኪ ጂሜይል ናትኪ ውፅኺ ሓግዝዋ እቶም ተጋሩ። ከምዚአን ደቂ ኣንስትዮ ንደሊ ኣለና እያ። ገርመኪ እምበር ንፍዕቲ እያ። ገርመኪ እሳን ግርማን ወዲ ሓምዴ ደስ ዝብለካ ብልቢ ከምዚ ድሕሪት ትምለስ ኢኻ ወላ ንኣሽቱ ኣሕዋትካ ምሳኻ ዝዓበያ ጎረባብትኻ ጎራዙት ዓዲ ትዝክር። እቲ ምስላሲ ብልቢ እዚኣ ምስሊ ባይኖ ሓቢራ ፋኒ። ኣቤት። ግን ሕጂ ፋኒ እንታይ ክትጥንቀቕ ኣለክ መሲልኪ ኣለዉ መቸም ኣዝማድሲ ተጋሩስ ብቴክኖሎጂ ገለ ትሕመይን ኢኹም እህልውኺ እዮም ዘመድ በቃ ንኸይጥቀሙልኪ ብሽምኪ ኣውፂኦም ገለ ክስታይ ከይገብሩ ልክዕ ከምዛ ቲክቶክ ሒዝክያ ዘለኺ ንፍዕቲ ኮይንኪ ክፍት ኣቢልኪ ደሓን ኣርእያ ዘሮመይ ተርእያ እቲ ፓስወርድ ሽዑ ከመይ ገይራ ከም ትቕየር ከምዚኣን ፓስወርድ ገለ ይትረኣዮ ከምዚኣን ከምዚኣን ኢልኪ ክፈትያ ስቴፕ ስቴፕ ጥራይ ተርእያ ብውሽጢ። ገርመክ ሕጂ ማለት ዋላ ፋና ከማን ከምኡ ተትብሎ መሓሸክ ማለት ኣነ ነጊርያ ሞኒ እታ መጀመርያ ከምታ ልክዕ ኣነ ዝመፃኹ ኣመፃፅኣስ ነጊርያ ብልቢ ብለክ ኣለኹ። ምክንያቱ ሲ እዚ ሶሻል ሚድያ ሲ መፂኻ ኣለኻ ምስ ሰብ ተዘናግዕ ትፃወት ዶ ንእግረ መገድኻ ኢኻ እቲ ናይ ዩቱብ ድዩ ናይ ገለኻ ትጥቀመሉ እሱ ነጊርያ ገርመካ ምፅእ ክትብል መጀመርያ ድሕሪ ግዜ ክትክእሎ እያ ባዕላ ፀገም የለን። ስለዚ ዋላ ኣብዚ ዘለኹም ሕጂ ትፈልጡ ተለኹም ብፍላይ መቕርብ ናታ ሲ ክትሕግዝዋስ ትኽእሉ ኢኹም ማለት እዩ። ሕጂ ዝኾነ ኣነ ከውፅኣ ኣላ ክእል እየ እኳ ብሩኻተይ ኣነ ሕጂ ዝፈልጦም ኣለዉ ከምዚኣ ገርኩም ዋላ ከይጋገ ከምዚኣ ግበሩ ኢለ ማውፃ ኩላ ግን ፅቡቕ ነገሩ ግን ዋና ተሓዘይቲ ዋንኡ ምባል እዩ ብሩኻተይ። ደሓን ባዕላ ትኽእሎ እያ መንገዲ ጥራይ ትሕዛ በል ግለፃ ከመይ ኢልካ ፍቕርኻ ትገልፀላ ዳ? ኣነ ዳ ልሕሪ እንደ ኣንቲ መን ዝኾነ እንዲ ክስታይ ኮይነ ነገለስ ተለኺተ ነገር ኣቑሑ ተተዓንቂፈ ፋና ኮይኑ ንብረት ተተሰብረ ኣነ ሰብኣይ ፋና ኮይኑ ሓሲብና እኮ ኣለና መንዱኻ ከምዛ ናይ ገርየ ንእሽተይ ድኳን ንገብረላ እያ ንእሽተይ ኣብ መበገሲ ዝኾነና። ግበረላ። እወ። ግበረላ። ከምዛ ናይ ገርየ እውን ኣቦ ገይራ። ሰብ ኣብዚ ማንኪና እንዲ ጊፍት ዝህብ ዘሎ መን ማንኪና ህብ ኣሎ ሰብ ኣብዚ ከዓ ድኳን ከዓ ንኸም ዓቕሚ ከምዛ ናይ ገርየ እውን ከዓ ጊፍት መጀመሪ ማለት እዩ። ንሕግዘካ ዋላ ሽዋ ከም ገለ ኮይንካ። ደሓን ጭር ክነብል ኢና ደሓን ዝኾነ ኤመርጀንሲ ተጋጢሙ። ኣኒታይ። ኣይትፅረፍ እየ ኢላትኒ፣ ኣይትፅረፍ እየ ኢላትኒ። ዋ ኣይክእለልናን እዩ ዋላ ነገለ ተሰሚዐ እኳ ሕር ኢለ እንደ ኣነ ደሓን ኢላ። የበለን ሕጂ እተን ካልኦት ዝመፃ ከምኣ ሰለት ከይጥምጠመካ ነዚኣ ከይትቐይመልና። ዋ ዋ ዋ ፋኒ ትብደልኒ እዚኣ በትሪ ካብ ጎሰስ ቢልካ ዕዳጋ መሪሕካ ኢኻ ትኸይድ እሳን ሽፎናን ስኻ ቅድሚ ቅድሚኣ ደሓን ቢላ። ወይ ሪኻ ዶ ፋኒ ሰሚዕካ ዶ ሞኒ ከምኡ እየን ዝገብራ ከምዚ እንድሕር ደስ ኢሎን ዘረባ እየን ዝብላ ተልፊና ኣይደልዮን ኣይደልዮን ከምኡ እዩ ዝደገ ፋኒ ኣብዚ ወፃኢ ከምኡ እየን ዝገብራ ደስ ዘብል። እዚ ግን ኣይትደልዮን እያ እሳ እዚ ትደልዮ። እወ ኣይድልየናን እንጂ ግን ከምኡ ከም ዘሎ ኣፍልጦ ፅቡቅ እዩ ሞኒ። ዋው ትብል ተፈልጦ ኣልያ ኣነስ ከምታ ደላታ ኣባ ትሕሸና ኢለ ከምዛ ደላታ። ከማን ዲ ክዕቅባ ድየ ብቀዳማይ መፅያ መርገም ፅሩይ ክሰርሓልኪ እዩ ኣብ ገዛ ኣትዩ ፅቡቅ መግቢ ክሽነልኪ ትብላ ኣእጋራ ክሰብራ እኳ ንእሽተይ ተሪፍነነስ። መን እያ? ኣንቲ ሓንቲ መፅያትኒ ውደይ ምሁር ክትምህረለይ። እንታይ ትብላ? ዋ እወ ኣቲ ሕጂ ዘርኦመይ ሕጂ ኣትዩ ፀብሒ ወይ ዝኾነ ክሽነ ፅቡቅ። ኣንተ ንዓና ዕብየና ሓፊራ ኣኽላ እያ። እወ ዋ ለይቲ እኳ እዩ ዘሎ ካብኦም። ምሽ? ሄዳ። ብኣና 9 ቀሪቡሉ ሓቀ። እወ ሄዳ 8 ቀሪቡ በዚ ብቀዳማይ ሲ ናይዚ ቫለንታይ ዝነበረሉ እዚ ቫለንታይ ደይ ናይ ፍቁራት። እወ። ሽዑ መፅያትና ብርክ ዘሪ ሕጂ ምስ በራሕ እየ ከዓ ነይረ። ብኸመይ ተራኺብኩም ዳ ብኸመይ ተራኺብኩም? ኣንቲ ብሃሰስ ኣጋጣሚ እዚ ሓደ ኣሎ መዓት ፅሑፍ ዘለዎ ኣብዚ ኢዱ ኣሎ ሓደ ደራፋይ ምሽ ኣሎ ሓደ ወዲ። ዝደርፍ ናይ ጥዑይ? እወ ንፉዕ ኣለዎ ሓደ ኤርትራዊ ኣሎ ሓደ ኣጋጣሚ ተራኺቦም ምስኡ። ሲሞን ኖርወይ እንዲ ዘሎ ከማን። እወ ኣብኣ ነይሮም ድሕሪኡ ኣብ ኣትየ ከለኹ ኣብ ተራኺብና ኣብ ምንታይ ኣጋጣሚ ተራኺብና ምስኣ እዛ ልበይ ዝርብ ኣብ ኣኽላ ዕዝር እታ ሰብኣይን ሰበይትን ካብ ሓደ ዒላ ፈሓር ዝብል ናተይ ተደብያ ዝብላ ነበርኩስ ኣብኣ ዝረኸብኩ ኣይስምዕን ጎፍ ንጎፍ። ሕጂ ሳይዝካ ረኺብካ ናይ ብሓቂ ኦሪጂናል። ባይ ዘ ወይ ልክዕ ከምዚ ኣብዚ እንዲዮም እዞም ምሁራት ዌል ዝብሉ መኒ ዌል። ዘይበሎም በዚ ቃል እዚ ሕጂ ባይ ዘ ወይ ዌል ኤግዛክትሊ ኣይጠቀመሎም። ሞኒ ወፃኢ እኮ እየ ዘለኹ ገምጋም ባክትወስድ ከኣሳ ኣቲ ጥዕና ባይ ብልክን ስኺ ሓግዝነት እንታይ ዳ ቁሩብ ስባ ካብ ወፃኢ ደይኮን ትምርዖ ዘላ ካብ ወፃኢ ደይኮን ሰብ ትረክብ ዘላ ትምኒ። ኦኬ ከምቲ ናይ እወ ገሊኡ ገሊኡ ፍኑ ብል ሌበለ ብጎረሮ ይትሓዝልና። እወ ሕጂ ምስ ከምኡ ገለ መቸም ሓፈሻዊ ተጋጨና ካይተፀላእና ነበረ ሓቢረና እቲ ቆላ ፈትዮ ቆሎ ይፈትያቶ ኣምላኽ ይመስገን ኣምላኽ ይመስገን። እኮ ገሪምኒ እኳ እዩ መጥሓን ገይራ ክትጥሕን ከላ ዒባ ክትጉድጉድ ከላ። ጉድጉዶ ዲኻ ዶ ጉድጉዶ ጉድጎ ናይ መን እጋጨወና ኣሎ ድምፂ ተፅንሒ ናተይ እንዲ። እስኪ ግበር ማኪያቶ ሕጂ ሚት ገይርዋ ኣሎ ፈትን እዚ ባ። እስከ ፅንሕኒ ሕጂ። ኣሊቆ እስከ ሚት ምገራ። ሕጂ ፅቡቅ ኣለና ዶ የለናን? ተዛረብ ፅቡቅ ጌርካ። ሕጂ ፅቡቅ ኣይዎ ምስ ጣኒቆ ክጋጮ ፀኒሐ ማለት እዩ። ናይዚ ቫላንታይን ደይ ተራኸብና እውን ንኽዕለካ ሕጂ ኣብዚ እኳ መዓት ዕምባባ እኳ እዮም ዝወን ፋኒተይ ዕምባባ ዳ ክሰደልክ ኢለስ ኣብ ልንዲ መዓት ኣብዚ ቀንጢበ ባዕለይ እንታይ ምኾነኒ ኣበይ ክዞርአ ኢላትኒ መርገም ዝብል። ሕጂ ካብዚ ዝዓቢ ኦሪጂናል የለን ገርመክ። እወ ብትኽክል ኣላ ብትኽክል ከምዚ ይቕናካ ሓቂ ትሓሽ ምሽ ኣሎ ከምዚ ሓደ ሓደ ግዜ ኣሕዋትካ ትደልዮ ወይ ከምኡ ክኾናልካ ትደሊ እቲ ባህሊ ናይ ዓድኻ ክትርኢ ትደሊ ጠፊእና እኳ ኢና እዚ ከም ሕብረተሰብ እኳ እሞኒ ካብ ባህልናን ክብርናን ከይድና እኳ ርሒቕና ኢና። ኣወዳትና ኣዋልድና ኣከዳድናና ጠፊኡ እቲ ባህልና ኣሰሩ ጠፊኡ። ሕጂ ከምዚ ክትርኢ ከለካ ትናፍቆ ኣይኳን ዶ ዋላ ክትምነያሲ ዋላ ከም ሓፍትኻ ዋላ ከም ንዓኻ ትመስል ክትሪኣ ከምኡ ዓይነት ክትርእሲ ተዘክሮኻ ኢኻ ትሕድስ መኒ። ደስ ትብለካ። መቸም ኣነ ፈትያ እንድዒ ኣነ ከምዚ ኣድኒቐ ይፈልጥ እየ ንሰብ ገለመለ እዚኣ ግን በቃ ኦሪጂናል ንሳ ኮይና ዝመፀት እሞ ከዓ እቲ ባህሊ ትግርኛ ተንፀባርቕ በቃ ኦሪጂናል ኣዝማሪኖ ጓል ትግርኛ ደስ ትብል። ቪድዮ ናታ ሪኢኺ ዶ መኒ ኣብ ውሽጡ ኣቲ ክርእዮ ትጥሕን ኣንበሳ ዒባ እንዳጎደለት ገይራ። ዋ ኣነ ወዳ ሓምቢር ኣነ እወ ኣደ ወሊዳትኒ ክናይ ብልቢ ነዚኣ ዝወለደት ከምዚአን ስብዝሓና ምን ቦሸሎ ከም ተነዚሕና ኣቦይ ከምዚአን ዝመስላ ተበዝሐ ሰናይ ነገር እዩ ኣቦይ። ሕጂ ደሓን ከምዚ ክፀርፍኣ ከለዋ ከይትስንብድ ገለመለ ኣይትገደስለን በላ ኣብዚ ዘለኹሉ ቤል ዋቂዕ እዩ። ኦይ ኣውዳ ደሓን። እዚኣ ዝፀርፍ ሰብ ፅሉል ጥራይ እዩ እንታይ ኣሎ። እታ መፅሓፍ ነጊረ እየ እታ መፅሓፍ ሰደትክለይ ብትኽክል ኣንቢበላ። ኣንቢብካ ኣላ ዶ? እወ ወዲአ። ኣቴንሽን ሲከርስ። እወ ድብድብ ኢልካ ኢኻ ትም ትብል ድብድብ ክንደይ ተደብደበ ክንደይ ተደብደበ ኢና ሓሊፍና ዘላ ብሩኻ። እወ። እሞ በቃ ብጅዋ ዕልላ ቅድሚ ምድቃሳ በል ናይ መሴ። እወ ሂዳ ከም እስኻ ጠውያ ኣነ ዶ እንድሕር ኣነ ሕጂ ምሻ ኣሎ መኒ ከምዚ ናይ ፍቑራት ትገብሮ እዮም ድሒሩ ዳ ነጊርያ እምበር ሓቂ ሓሻል ዋይ ተልያ ከዓ ሓመያ ዘለኹ መስላት ደቂሳ ከይድ። ኣላ ሰምዓካ ኣላ። ከምዚ ስ ክድቀሱ ከለዉ እስኻ ዕፀውያ ከምዚ ቻው ኢልካስ ዕፀው ከምኡ ኢለስ ትፈልጦ ትኸውን እያ ኢለ ደሓን ስበል ዕፀውያ ኢለስ ልኩት ኣብዛ እዝነይ። ኣነ ቴሌፎን እወ ከምኡ ዲኻ ትበሃል ከምኡ እዮም ዝገብሩ ሕጂ እስኻ ዕፀዋ ኣይ እስኻ እምበር ከምኡ ኢኻ ትበሃል። ንሳ ግን እታ ኦሪጂናል ሪክቲ ሓቀኛ እሳ እኮ እያ ዘላ ስለዚ ሕማቕ ክትምህር ኣይትፈትን። ኣይኮነ ክሳይ እምበር ከምዚ ሕማቕ ዘይኮነ ትመኒ ከምዚ ኦይ ደሓን ደሓን ከምኡ እንደ ድልየት ከምኡ እየ ደልየ ሕጂ ደሓን ዕፀው እያ በሊ ኣነ ከምዚ ኣለኹ ኢልያስ ሕራይ ዘረመሽ ኣብዚ እዝነይ ቱ ቱ ቱ ቱ ቱ ወይ ሕራይ ገበርክኒ ሕራይ ገበርክኒ ደሓን እወ ንሳ ኢኻ ትደልነ ኣቦይ መርገም ገሊኦም እንታይ ድም ዝገብሩ ክንዲ ሰዓት ክንዲ ሰዓት ዕሊልና ምስ ፍቕረ ኢሎም ሲ ኣስካራንሽት ገይሮም ሰድዎ 9 ሰዓት ደቂሶም ከማ ደቂሶም ነቲ ሰዓት ቆፂሮም ኣውፅዋ። ኣነ ሓቂ ሓሽ ከማ ደደልየ ግን ኣብ እዝነይ ቱቱቱ ይብላ ኣይረሃወን ዘሎ ክሳብ ሕጂ። ቻበል ፋኒተይ ተለ ሕራይ ኢላ ልኩት ኣኸላ። ኢንዳይሬክት ምሁርያ እዚኣ ድሓመንቱ እምረና። ድሓን ሕጂ በቲ ድለመደቶ ጥራይ። እወ ብኡ እዩ ብኸምኡ እዩ በደለካ ብኻድ እዩ። እወ ኩላ ተመሊስና እኮ እሞኒ ዓዲ ተመሊስና ቦይ። ዋላ ዕላል ተዕለልካሲ ብዛዕባ እቲ መንብሮ ብዛዕባ እቲ ኩሉ እቲ ነገራት ናይ ዓድኻ ዘዘኻኽር ከምኡ እዩ በቃ እቲ ዕላል። ኣነ እዚ ተራምፕ ትብልዮ እሞኒ እዚ ኸይዱ ገለ ትብልዮ ዋይ ምሳይ ዘሎ ናተይ ተራምፕሳ በቃ ናተይ ተራምፕሳ ኣቦይ።